سلامتنا تقبلوا زغبركم سماعتنا أما خمس تحبره كتسيلو زغرب تحسنا بعود قرقاي زدالو أفريقيا بسوم نزكرونيو مكتسالكم بخبر نعدم مغالح زحل كوينات أب أفريقيا أبز حلف غنيات منيسر قدات وصاي روسيا سيرجي لافروف بريزيدنت فرنسا إيمانويل ماكرون كومون صحفي قدات وصاي حورات منغزات أمريكا أنتوني بلينكن ببترهم ناب هاجرات أفريقيا بتسيحهم سيرجي لافروف ناب جبسي يوغندا إثيوبيان ديمقراطياويت ريبابليك كونغون إيمانويل ماكرون ناب كاميرون بنين غيني بيساون أنتوني بلينكن دما ناب دوب أفريقيا ديمقراطياويت ريبابليك كونغون رواندا بمبصح مس مرحتتن هاجرات زرربا كايدوم مبصح نايزوم مرحتي ناب هاجرات أفريقيا أب زتقرارب معلتات بمنبارو زيادة قالبو حيالو تعزبتن تنتنت بوليتيكان رغيب قنيو مغنياتو روسيان هاجرات معرابن بسنكي ورار يوكرين أب ديبلوماسيو قوسن هالوا زكايد زلو بمخانو كلهم وغنات تصلوهم أبهجور أفريقيا نمحدار مخانو زماتا ايكونن بعصان 4 لكاتيت روسيا أبلعلي لولاويت هاجر يوكرين ورار دحر مكيادا أمنغو حورات منقسات أمريكان هاجرات حبرة إيروبان دبلوماسيو مفحفحن حد حداوي إقاداتاتن تغيديو كابز حليفون ورار روسيا أبلعلي يوكرين زغنن بودب حورات هاجرات سندف والسانيتات هاجرات دمتسن هيبن نيران أبز مهب دمتسي آينيت هاجر نايمن تقع حزا آينيتغ نمن دقيفا زبل مكفالات منبارو دارجا حديش زحل كوينات زجمر يمثل إذا زحل كوينات معربوين هاجراتن روسيان دما حجي أبهجور أفريقيا مغالح يقبرالو هاجرات أفريقيا أبتي بمجدو دو حورات هاجرات سوابة دمتس مهاب زبزحا دمتس بمعقاب كمون دمتسي كاب مهاب بغيرانين بولك عندما نتقينات كام مخنان تغطيبا ما كلاي مرقص حزا وسينانين نزينا ما كلاي مرقص وسانيتات نمسعري منبار منيستر قدات وصاي سيرجي لافروف بريزيدنت إيمانويل ماكرون كومدما صحفي قدات وصاي أنتوني بلينكن ناب هاجرات أهجور أفريقيا أمريحم بعسران شمونتن لكاتيت يوكرين بزغربتو طلب 47 هاجرات زابالاتو أب كتما جنيفا سويزرلاند زمدبرو قونسل سبأو مسلات ودو حورات هاجرات نورا روسيا ملكيتو هوتوت زررب كايد نزبل زعبا بدمص أبالات هاجرات وسينو نزن موسى نابسو هابا دمصي 29 هاجرات كدقفو انكلوا 5 هاجرات تقيمونو 13 دما دمصن عقيبن اتن هوتوت أخيبا كي كايد زدمصا روسيا تشاينا كيوبا فنزويلان إيرترا نيرن زبزح دمص معقاب زغبرا دما زبزح هاجرات أفريقيا كم كاميرون سودان صوماليا غابون بنين زعمسلا نيرن نزي سيعبو بغلة مقابيتا بكتما نيويورك حورات منقسات أمريكا حفشاو بايتو ودو حورات هاجرات روسيا أبلعلي يوكرين تكايدو زلاو كينات دو تبل سراويتا دما بهتوز كتسحب زتصوع بيين أحلفو حجون نتبيين نمحلاف دمتي أبال هاجرات أقداس نيرو أبتز تقبر دمتي نايمها مسرح 140 حدن هاجرات نتبيين كدقفوهم كلوا 35 دمتي معقاب جيران 5 تقويما 10 حدا هاجرات دما أبت دمتي مهاب أي تساتفان ببكرة تحلفانو أبز دمتي نايمها مسرحون زبزحا دمتي زعقبان زبخوران هاجرات أفريقيا نيران كتسيلو بودب حورات هاجرات ندمتي زغربا ندفي روسيا كاب قونسل سبأو مسلات ودب حورات هاجرات كتونزف زبل بشوعة ميازيا استخايد نيرو نزل ندفي 93 هاجرات دقيفانو 24 هاجرات تقيمونو 58 دما دمتسن كام مهاب تغطيبان أبز دحيروز تقبر مهاب دمتي فولي زقبرو هاجرات أفريقيا زيادة مس روسيا زتمات أدغالي نيرو مغنياتو غاب 54 هاجرات 9 أنصارو دميتسن 24 دمتس عاقبن 11 دمتس مهاباي تساتفان وي بغيرن 10 هاجرات دقيفانو معراب سهرا دما أبال أفريقيا أو حبرة دامبر أبال ودب حورات هاجرات بزي مخانا كتدمتس أي فك أدلانيو بوليتيكا ومسرح هاجرات فتحوي كونن كما ينتدعيلنا حانت هاجر أبلع لخال هاجر عمتس انتدافت إما انتاي تبدل فتحوي ديخ بزي قدس هاجرات تغمن بمقدامين صقعي نايتا تقدسنيا زبلا هاجر زحزا
ዝበዝሕ እዋን ድማ ሓያላን ሃገራት ኣብ ሓድሕዳዊ ህለኽ ዝሽመማን ጥቕመን ዘቐድማን ብምዃነን ፍትሓውነት ብዘየገድስ ተጻሪረን ጸግዒ ይሕዛ። ንኣብነት ሕቡራት መንግስታት ኣሜሪካ ዝደገፈቶ ቻይናን ሩስያን ይቃወምኦ፣ ቻይናን ሩስያን ዝደገፍኦ ኣሜሪካ ትቃወሞ። እዘን ሃገራት ኣካልቲ 5 ዝኣባላቱ ቀዋሚ ባይቶ ጸጥታ ውድብ ሕቡራት ሃገራት ብምዃነን ዘርእዮ ኣንጻርነት ተፈጢሩ ንዝበሃል ግጭት ይኹን ካልእ በቐሊሉ ከይፍታሕ ይሓላልኽኦ። ኣብ ውድብ ሕቡራት ሃገራት ዝንደፍ ውሳኔ ድምፂ ክወሃቦ ናብ ኣባል ሃገራት እንተወሪዱ ሓያላን ዝበሃላ ሃገራት ነተን ማእከላይ መርገፂ ዝወስዳ ሃገራት ናብ ናተን መርገፂ ክርዕማ ዝተፈላለየ ዲፕሎማስያውን ቁጠባውን መንገዲን ዝጥቀማ። ድሕሪ ኹናት ዩክሬን ብሕፅረት እኽሊ ዝያዳ ካብ ዝተሸገራ ኣህጉራት ኣፍሪቃ እያ ኮይና ዘላ። ምኽንያቱ ዝበዝሕ ብፍላይ ንባኒ ዝኸውን ስርናይ ካብ ሩስያን ዩክሬንን ተላይኹ ዝመጽእ ብምዃኑ እዚ እውን ንኣፍሪቃውያን ሃገራት ጸግዒ ንኸይሕዛ ዕንቅፋት ኮይኑወን እዩ። ሩስያ ኣብ ልዕሊ ዩክሬን ወራር ድሕሪ ምክያዳ ብዓለም ለኻዊ ደረጃ ክርአ እንከሎ ዲፕሎማስያዊ ስዕረት ገጢምዋ ክበሃል ይከኣል። ነዚ ንምሕዋይ ኣብ ኣፍሪቃ ደገፍ ከም ዘለዋ ንምርኣይ እምበኣርያ ናብ ኣፍሪቃ ዘምርሐት። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ናብ ግብፂ ዝበፅሓሉ ንኣብነት ሃገሩ ነታ ብሕፅረት እኽሊ ትሳቐ ዘላ ግብፂ ዝያዳ ናይ እኽሊ ሰደድ ከም እትገብረላ ተማሕፂኑ። ኣብ ኢትዮጵያ ዝበፅሓሉ እዋን ድማ ሃገራት ምዕራብ ንኩናት ትግራይ ብዝንቡዕ መገዲ ከም ዝሓዘዎ ብምግላጽ ሩስያ መንግስቲ ኢትዮጵያ ሃገር ንመረግጋእ ዝወስዶ ዘሎ ስጉምቲ ከም እትድግፍ ገሊጹ። ፕሬዚደንት ፈረንሳይ ኢማኑኤል ማክሮን ብወገኑ ኣብ ኣፍሪቃ ዑደት ዝገበረለን ሃገራት ኣቐዲመን ግዝኣት ፈረንሳ ዝነበራየን። ፈረንሳ ኣብ ልዕሊ ግዝኣታት ዝነበራ ሃገራት ዝነበራ ጽልዋ ቀስ በቐስ እናሰኣነቶ ክትመጽእ ከም ዝጸንሐት እዩ ዝግለጽ። ማክሮን ናብዘን ሃገራት ዝበፅሓሉ ምኽንያት ድማ ዝምድንኡ ንምድልዳል ዝዓለመ እዩ ነይሩ። ፈረንሳ ኣንጻር ግብረ ሽበራውያን ዕጡቓት ኣብ ዞባ ሳሕል ዝጀመረቶ ኹናት ከምቲ ዝድለ ክሳለጥ ብዘይምኽኣሉን ነሳት 10 ዓመታት ብምቕጻሉን ኣብ ርእሲኡ ኣብ ዝተፈላለየ ግዝኣት ፈረንሳ ዝነበረ ሃገራት ዕልዋ መንግስቲ መክያዱ ዝምድናታት ክሕርፍፍ ጸኒሑ። ማሊ ትርከበን ግዝኣት ፈረንሳ ዝነበረ ሃገራት ድማ ንጸጥታዊ ውሕስነት ካብ ፈረንሳ ንላዕሊ ንሩስያዊ ጉጅለ ተዓሲቡ ወይ ተኸፊሉ ዝሰርሕ ኩባንያ ጸጥታ ዋግነር ግሩፕ ከቐድማ ብምጅማርን ምስ ፈረንሳ ዝጸንሐን ዝምድና እናላሕላሐ መጺኡ። ኢማኑኤል ማክሮን ኣብዚ ሕጂ እዋን ሩስያ ንጎረቤታ ዩክሬን ዝወረረት ናይ መወዳእታ ገዛኢት ሓይልያ ብምባል ሃገሩ ምስ ሃገራት ኣፍሪቃ ጸጥታዊ ይኹን ኢኮኖምያዊ ምትሕጋዝ ክትገብር ድሌት ከም ዘለዋ ሓቢሩ። ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብወገኑ ኣብ ደቡብ ኣፍሪቃ ኣብ ዝበፅሓሉ ኣሜሪካ ምስ ሃገራት ትሕቲ ሰሃራ ኣፍሪቃ ኣብ ምፍጣር ቁጠባዊ ዕድላት ክሊማዊ ለውጥን ዴሞክራስን ተሓባቢራ ክትሰርሕ ከም ዝኾነት ሓቢሩ። ንሱ ብተወሳኺ ኣሜሪካ ኣብ ኣፍሪቃ ሓድሽ ናይ ወጻኢ ፖሊሲ ብምትእታው ትሕቲ ወለድ ዘለዎ ልቕሕ ክትህብን ኣብ ትሕቲ ቅርፂ ወፍሪ ከም እተካይድን ገሊጹ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገራት ኣፍሪቃ ካብ ሓደ ጸግዓዊ ዝኾነ ኣሜሪካ ተላቒቐን ናይ ገዛ ርእሰን ውሳኔታት ክወስዳ ክጽውዕ እንከሎ መዘንኡ በዓል ስልጣን ኣሜሪካ አንቶኒ ብሊንከን ብወገኑ ብሰብኣዊ ዓመፅን ወራርን እትኽሰስ ሩስያ ንኣፍሪቃ ኣብነት ክትከውን ከም ዘይትኽእል ገሊጹ። መብዛሕትአን ድምፀን ዝዓቀባ ሃገራት ኣፍሪቃ ምስ ሩስያ ወተሃደራዊ ስምምዕ ዘለወን ወይ ድማ ኣባላት ጸጥታ ሩስያ ኣብ ሃገራተን ብምእታው ጸጥታዊ ስራሕ ዘሰላሰለለን ዘለወየን። ማእከላይ ሪፐብሊክ ኣፍሪቃ፣ ሱዳን፣ ደቡብ ሱዳን፣ ማሊን ካልኦትን ክጥቀሳ ይኽእላ። ካልኦት ድምፀን ዝዓቀባ ከም አንጎላ፣ ዚምባብዌ፣ ሞዛምቢክን ደቡብ ኣፍሪቃን ድማ ምስ ሩስያ ታሪኻዊ ምትእስሳር ዘለወን ኣቐዲሙ ሕብረት ሶቪየት ናይ ሎሚ ክፋር ሩስያ ንናጽነት ኣብ ዝገብሮ ዝነበራ ቃልሲ ዝተሓጋገዛየን። ኩናት ዩክሬን ሓያሎ ሃገራት ምዕራብ ብምሕባር ደው ከብልኦ ዝከኣለን ይገብራ ኣለዋ። ኣብ ልዕሊ ሩስያ ድማ መጠነ ሰፊሕ እገዳታት ብምግባር ንሩስያ ኣብ ፍጹም ምግላል የእቲና ርከባ። ከምዚ ዓይነት ተሪር ስጉምቲ ኣብ ግጭታት ኣፍሪቃ ዘይንጸባረቕ ብምዃኑ ሓያሎ ትዕዝብታት ኣኸቲሉ ኣሎ። ጫድ ልዕሊ 4 ተቃወምቲ ውዕል ሰላም ፈሪሞም። ዝሓለፈ ዓመት 31 ዓመት ንሃገረ ጫድ ዝመርሐ ፕሬዚደንት ኢድሪስ ደቢ ኣብ ሰሜን ሃገር ምስ ዕጡቓት ሓይልታት ዝዋግኡ ዝነበሩ ሰራዊት ኣብ ዝበፅሓሉ ዝነበረ እዋን ኣብ ዓውደ ኹናት ብዘጋጠሞ መውጋእቲ ተቐቲሉ።
ኢድሪስ ደቢ ኣብ ሃገሩ ናይ ስልጣን ሃጓፍ ኣብ ዞባ ሳሕል ድማ ናይ ጸጥታ ዘይምርግጋእ ገዲፉ ኸያክል ኣብ ዞብኡ ዘይንጹር ዝተበታተነ ዝመስል መጻኢ ገዲፉ ናይ ስልጣን ዕድሚኡ ኣብ ዓውዲ ኹናት ተዛዚሙ ወዲ 68 ዓመት ኢድሪስ ደቢ ከም ሓያሎ መራሕቲ ኣፍሪቃ ብሓይሊ ብረት ብዕልዋ መንግስቲዩ ናብ ስልጣን ደይቡ ዘበነ ስልጣን ፕሬዚደንት ዝቕይድ ቅዋም እናቐያየረ ድማ ን31 ዓመታት ብውልቀ መላኽነት ኣብ ስልጣን ጸኒሑ ዝመርሖ ዝነበረ መንግስቲ ወታደራውን ብብልሽውና ዝተቖማጥዐን ነታ ሃገር ብግቡእ ዘየመሓድራኒ ነይሩ ድሕሪ ሞት ኢድሪስ ደቢ ወታደራዊ መሪሕነት ጫድ 20 ሚያዝያ 2021 ብወዱ መሐመድ ደቢ ከም ዝመራሕ ተገይሩ መሐመድ ደቢ ወታደራዊ መሰጋገር መንግስቲ ብምቋም ይመራሕ ኣሎ ጫድ ኣብ 1891 ኣትሒዛ ኣብ ትሕቲ ግዝኣት ፈረንሳ ትመሓደር ዝነበረት ኮይና ኣብ 1960 ናጽነታ ተጎናጺፋ እንተኾነ ብዝሓለፈ ናይ 62 ዓመታት ናጽነታ ጅምር ከየበለት ዝተተኽሉ ምምሕዳራት ውልቀ መለኽትን ብልሹው ምሕደራን ዝኽተሉን ብምንባሮም ኣብታ ሃገር ልዕሊ 40 ዕጡቓት ሓይልታትን ተቃወምቲ ሰልፍታትን ክጨጭሑ ኽኢሎም ኣብ መንጎ ወታደራዊ መንግስቲ ጫድን እዞም 40 ዕጡቓት ሓይልታትን ተቃወምቲ ሰልፍታትን ስኒት ኣይጸንሕን ንጸጥታት ሃገር ድማ ክፈታተኖ ጸኒሑ ንሃገረ ጫድ ናብ ሰላም ንምምጻእ ዕርቂ ክሰፍን ካብ ወርሒ መጋቢታት ሒዙ ን5 ሸዋርሕ ኣብ ከተማ ዶሓ ቀጠር ብዝተኻየደ ናይ ሰላም ዝርርብ እቶም ልዕሊ 40 ዕጡቓትን ሓይልታትን ተቃወምቲ ሰልፍታትን ምስ ወታደራዊ መንግስቲ ናይ ሰላም ስምምዕ ከቲሞም ብኸምዚ ምኽንያት ኣብታ ሃገር ፕሬዚደንታዊ ምርጫ ንምክያድ ኣብ መወዳእታ ወርሒ ነሓሰ ካልኣይ ዝርርብ ክካየድ ትጽቢት ተገይሩሉ ብምህላው ጫድ ናብ ሰሜናዊ ዴሞክራሲያዊ መገዲ ክትምለስ ተስፋ ተነቢሩሎ እንተኾነ ኣብ ምቕታል ፕሬዚደንት ኢድሪስ ደቢ ኢድ ዘለዎም ዕጡቓት ንፌደሬሽን ዝቃለሱ ፋርፍ ወታደራዊ መራሒ መሐመድ ደቢ ኣብ ፕሬዚደንታዊ ምርጫ ዝሳተፍ እንተኾይኑ ኣብ ውዕል ሰላም ከም ዘይሳተፉ ኣፍሊጦም ኣለዉ ኣብ ሓንቲ ሃገር ልዕሊ 40 ዕጡቓት ሓይልታትን ሰልፍታትን ክህሉ ኣዝዩ ብዙሕ እዩ ምስ ኩሎም ኣብ ስምምዕ ምብጻሕ ድማ ከቢድ ይገብሮ ፕሬዚደንት ፌሊክስ ማሉም ንጫድ ኣብ ዝመርሓሉ ዝነበረ ኣብ 1979 እታ ሃገር ዝተፈላለዩ ዕጡቓት ጉጅለታት ናብ ዝጋጨውላ ባይታ ተቐይራ ነይራ ወታደር ዝነበረ ኢድሪስ ደቢ ድማ ምስ ሓደ ካብቶም ዕጡቓት ዝመርሑ ዝነበሩን ብመንግስታት ፈረንሳን ሕቡራት መንግስታት ኣሜሪካን ዝድገፍ ዝነበረ ሑሴን ሓብረ ዕጥቃዊ ዝምድና መስሪቱ ኣብ 1982 ሑሴን ሓብረ ንፕሬዚደንት ፌሊክስ ማሉም ካብ ስልጣኑ ብምእላይ መራሒ ጫድ ኮይኑ ኢድሪስ ደቢ ድማ ላዕለዋይ ኣዛዚ ሰራዊት ክኸውን መዚዝዎ ጀነራል ኢድሪስ ደቢ ኣዛዚ ሰራዊት ኣብ ዝነበረሉ ኣብ 1984 ብሊብያ ዝድገፉ ዝነበሩ ዕጡቓት ሓይልታት ብምድምሳሱ ህቡብነት እናጥረየ መጽዩ ድሒሩ ዳግማይ ናብ ፈረንሳ ብምኻድ ኣብ ኢኮል ደ ጌር ዝለዓለ ወታደራዊ ትምህርቲ ቀሲሙ ዳግማይ ናብ ጫድ ብምምላስ ዝለዓለ ወታደራዊ መኻሪ ፕሬዚደንት ሑሴን ሓብረ ኮይኑ ክሰርሕ ጀሚሩ ኣብ 1987 ብኩናት ቶዮታ ኣብ ዝፍለጥ ምስ ሊብያ ዝተኻየደ ውግእ ሰራዊት መሪሑ ዓብዪ ዓወት ኣመዝጊቡ ወታደራዊ ብቕዓቱ ኣመስኪሩ መሪሕነት ፕሬዚደንት ሑሴን ሓብረ ኣዝዩ ጨካን ሰብኣዊ መሰላት ዝገሃሰ እዩ ነይሩ ብመሰረት ትካል ተጠባቒ ሰብኣዊ መሰላት ሂውማን ራይትስ ዎች ኣብታ ሃገር ፖለቲካዊ ፍልልይ ዘሰዓቦ ቅትለት ተኻይዱ ብኣባላት ጸጥታ ዝግበር ምእሳር ምስቓይን ምስርጣይን ብሰፊሑ ነይሩ ካብ ዓሌት ኣናካዛ ዝነበረ ፕሬዚደንት ሑሴን ሓብረ ንካልኦት ዓሌታት ኣብ መጽናትን ካብ ስልጣን ምእላይን ስርሐ ኢሉ ካብ ዝተሓሓዞ ጉዳይ ነይሩ ኣብዚ ዓሌት ኢድሪስ ደቢ ዝኾኑ ዛግባውን ግዳያት ብምዃኖም ኣብ መንጎ ክልቲኦም ወገናት ምፍሕፋሕ ተኸሲቱ ጸኒሑ ፕሬዚደንት ሓብረ ኢድሪስ ደቢ ዝርከቦም ሓያሎ ሰበ ስልጣን ዕልዋ መንግስቲ ክገብሩለይ ሓቂኖም ኢሉ ስለ ዝኸሰሶም ጀነራል ደቢ መጀመርያ ናብ ዳርፉር ድሓር ድማ ናብታ በኩናት ዝሰዓራ ሊብያ ኣምሪሑ መራሕቲ ሃገር ሙዓመር አልቀዛፊ ድማ ብኽብሪ ተቐቢልዎ ሙዓመር አልቀዛፊ ንጫድ ዝመርሕ ዝነበረ ፕሬዚደንት ሓብረ ከም ጸላይኡ ይርዮ ስለ ዝነበረ ኢድሪስ ደቢ ድማ ኣንጻርቲ ፕሬዚደንት ስለ ዝተላዕለ ናይ ጸላእየይ ጸላኢ ፈታውየይ ብዘስምዕ ንኢድሪስ ደቢ ክሕግዞ ወሲኑ ንኢድሪስ ደቢ ብወገኑ ብሓገዝ ሊብያ 1989 ምንቅስቓስ ምድሓን ሃገር ኣብ ሱዳን ዕጥቃዊ ግንባር መስሪቱ
ፕሬዚደንት ሑሴን አብረ ነቲ ዕጥቃዊ ግንባር ንምጭፍላቕ ንዓሌት ኢድሪስ ደቢ ዝኾኑ ዛግዋ ከኣስሮምን ብምስጢር ክቐትሎምን ብምጅማሩ ብብዝሒ ናብ ምንቅስቓስ ምድሓን ሃገር ክስለፉ ጀሚሮም። ምንቅስቓስ ምድሓን ሃገር ብዓቕሚ ሰብን ካብ ሊብያን ሱዳንን ዝተገብረሉ ሓገዝ ደሊሉን ብጀነራል ኢድሪስ ደቢ ተመሪሑ ካብ ሱዳን ብምብጋስ ኣብ ታሕሳስ 1990 ንርእሰ ከተማ ጫድ እንጃሜና ተቖጻጺርዋ ፕሬዚደንት ሑሴን ሃብረ ድማ ናብ ካሜሩን ኣምሪሑ። ቀፂሉ 28 ለካቲት 1991 ኢድሪስ ደቢ ብወግዒ ፕሬዚደንት ጫድ ብምዃን ስልጣን ሒዙ። ኢድሪስ ደቢ ስልጣኑ ጅምር ከየበለ ዝበዝሑ ኣባላት ሰራዊትን ሰበስልጣን መንግስትን ካብ ዓሌቱ ዝኾኑ ዓሌት ዛግዋ ከም ዝኾኑ ገይሩ። ኣብ ዓሌት ዝተመርኮሰ መንግስቲ ፕሬዚደንት ኢድሪስ ደቢ ንካልኦት ዓሌታት ዘይሕውስ ፖለቲካዊ ምምቕራሕ ዘይገብር ግቡእ ዕድል ዘይህብን ብምንባሩ ጅምር ከየበለ ካልኦት ኣናካዛ ሃጀራ ጎራን ዝበሃሉ ዓሌታት ነናቶም ዕጡቓት ሓይልታት ክምስርቱ ተራእዮም። ብሰንኪ ድማ እታ ሃገር ናብ ዝተፈላለዩ ግጭታት ከተመርሕ ቀሲብዋ። ካብቶም ዕጡቓት ንፌደሬሽን ዝቃለሱ ፋርፍ ማለት ግንባር ዴሞክራሲ ረኒዋል፣ ግንባር ዴሞክራሲ ራሊ ዝኣመሰሉ ሓያሎ ዕጡቓት ሓይልታት ጫጭሖም ንጫድ ድማ ኣብ ዝተፈላለዩ እዋን ከባቢታት ብምሓዝን ብምግዳፍን ኣብ ኩናት ከም እትሽመም ገይሮማ። ቅዋምቲ ሃገር ፕሬዚደንት ክልተ ናይ 5 ዓመት ስልጣን ጥራይ ከም ዝመርሕ ዝእግድ ብምንባሩ እቲ ፕሬዚደንት ካብ ስልጣን ቅድሚ ምህላዩ ኣብ 2005 ነቲ ዝነበረ ናይ ስልጣን ገደብ ዘናውሕ ናይ ቅዋም ምቅያር ክግበር እማመ ነዲፉ። ዝነደፎ እማመ ድማ ብ66 ሚታዊት ድምፂ ተቐባልነት ረኺቡ። ዕድመ ስልጣኑ ክናዋሕ ዕድል ዝረኸበ ኢድሪስ ደቢ ኣብ 2006 2011 2016 ከምኡ ድማ ናይ መወዳእታ 2021 ናብ ዝተኻየደ ምርጫ ኣብ መብዛሕትኡ ካብ 75 ሚታዊት ንላዕሊ ድምፂ ረኺቡ ብዝብል ነታ ሃገር ን31 ዓመት መሪሕዋ። ሰራዊት ጫድ ካብ ሃገሩ ሓሊፉ ኣብ ኩናት ኒጀር፣ ማሊ፣ ቡርኪና ፋሶ፣ ሊብያ፣ ማእከላይ ኣፍሪቃ፣ ዳርፉር፣ ሱዳን ኣብ ምቅላስ ግብረ ሽበራውያን ዕጡቓት ቦኮ ሓራም፣ ኣልቃዒዳን መግረብን ኣብ ሓያሎ ካብዚ ኣብ ጎኒ ወታደራት ፈረንሳ ብምስላፍ ይዋጋእ ነይሩ። መሪሕነት ኢድሪስ ደቢ ብተወሳኺ ጫድ ሓንቲ ብብልሽውና ኣዝየን ካብ ዝተሓመሰ ሃገራት ክትከውን ኣብቂዕዋዮ። ዓመታዊ ኣብ ዝመጽእ ዝርዝር ኣስማት ብብልሽውና ዝተቖማጥዓ ሃገራት እታ ሃገር ኩሉ ግዜ ኣብ ታሕቲ ምስ ተሰርዐት እያ። ኣብ ርእሲ እዚ ከም ኩሎም ውልቀ መለኽቲ መራሕቲ ዝኽተልዎ ኢድሪስ ደቢ ዘበነ ስልጣኑ ንምስፋሕ ዝቃወሞ ኣብ ምቕያድ ዝነቕፍዎ ኣብ ምቕንጻል ናጽነት ፕረስን ሓሳብካ ምግላጽን ኣብ ምዕፋን ዝበልሕ ብምንባሩ ኣብ መርጋጽ ጉዳይ ሰብኣዊ መሰላት ኣብ ምስዋር ሰባት ብብዝሒ ይነጥፍ ነይሩ። 16.2 ሚልዮን ህዝቢ እትውንን ጫድ ኣሳት 200 ብሄራትን ቋንቋታትን ክህልዋ እንከሎ ፈረንሳን ዓረብን ወግዓዊ ቋንቋታት እዮም። ኣቐዲሙ ከም ዝተገልጸ ምስ ብዙሕነት እታ ሃገር እሞ ድማ መንግስታት ንብሄርነት ከም መሳርሒ ይጥቀሙሉ ብምንባሮም ኣብታ ሃገር ኣብ ንሓድሕዶም ዘይተኣማመኑ ዕጡቓት ሓይልታትን ውድባትን ክጫጭሑ መንገዲ ኸፊቱ። ተወሳኺ ኣብ ፕሬዚደንታዊ ምርጫ ኬንያ ራይላ ኦዲንጋን ዊልያም ሩቶን ዝተባሃሉ ክልተ ፖለቲከኛታት ኣብ ዝወዳደሩሉ ዘለዉ ትማል ሰሉስ ሓፈሻዊ ምርጫ ክጅምር እንከሎ 20 ሚልዮን ንምድማፅ ዝበቕዑ ሰባት ድምፆም ክህቡ እዮም። ኣብ ኬንያ ድሕሪ ነፍሲ ወከፍ ምርጫ ዓሌታዊ ግጭታት ዝኽተል ብምዃኑ ሕጂ እውን ዓሌታዊ ግጭት ከይለዓል ተሰጊዩ ኣሎ። ካብዚ ሓሊፉ ናይ ሎም ዓመት ምርጫ ኬንያ ካብ ካልእ ዓመታት ፍሉይ ዝገብሮ ኣብ ፕሬዚደንታዊ ባይታውን መምሕዳራውን ምርጫታት ብብዝሒ ደቂ ኣንስትዮ ይሳተፋ ምህላወን እዩ። ሓደ ካብ ክዕወቱ ተስፋ ተነቢሩሉ ዘሎ ሕፅያት ራይላ ኦዲንጋ ፕሬዚደንት ኮይኑ እንተተመሪፁ ምኽትሉ ማለት ምኽትል ፕሬዚደንት ጓል ኣንስተይቲ ክሓሪ ምዃኑ ተመባፂዑ ኣሎ። እንተኾነ ዝበዝሕ ህዝቢ ኬንያ ጓል ኣንስተይቲ ክትመርሕ ቁሩብ ብዘይምዃኑ ኣብ ልዕለተን ዝወዳደራ ዘለዋ ደቂ ኣንስትዮ ብፍላይ ብኢንተርነት ፅርፍን ዘለፋን ይወርድ ከም ዘሎ ተፈሊጡ። ሮፍናን ዝተባሃለ ኢትዮጵያዊ ስነ ጥበባዊ ሙዚቀኛ፣ ደራፋይ፣ ጸሓፊ ግጥሚ 3ን 6ን ዝተባሃላ ክልተ ኣልበማት ናብ እዝነ ህዝቢ ዘብፅሕ ሰብ እዩ። ሙሉእ ስሙ ሮፍናን ኑሪ ሙዘይ ኮይኑ ብናይ መድረኽ ስም ሮፍናን ዝፍለጥ ስነ ጥበባዊ ዩኒቨርሳል ሚውዚክ ዝተባሃለ ናይ ዓለምና ዝዓበየ ናይ ሙዚቃ ኩባንያ ዘፈረሞ
ናይ መጀመርያ ኢትዮጵያዊ ክኸውን በቂዑ ኣሎ ሮፍናን ምስ ማዕከን ዜና ቢቢሲ ዝገበሮ ዘረረብ ዝሰርሖ ሙዚቃ ኤሌክትሮኒካዊ ብምዃኑ ብኩናት ንዝተጎዱ ኢትዮጵያውያን ናይ ስነ ኣእምሮ መድሃኒት ኮይኑ ክሕግዝ ከም ዝኽእል ገሊጹ ብሰንኪ ኩናት ኣብ ክልል ትግራይ ዝርከቡ ኣባላት ስድራ ቤቱን ይዕሩኽቲ መሓዙቱን ክረኽቦምን ከዘራርቦምን ብዘይምኽኣሉ ኩናት ኣብ ህይወቱ ኣሉታዊ ሳዕቤን ከም ዘኸተለሉ ዝገልጽ ሮፍናን ኩናት ኣብ ስነ ኣእምሮ ደቂ ሰባት ሓሳይ ምዃኑ ሓቢሩ ስነ ጥበባዊ ሮፍናን ዝፃወቶ ሙዚቃ ፍሉይ ቅዲ ኤሌክትሪክ ዝኽተል ብምዃኑ ኣብ ሙዚቃ ኢትዮጵያ ሓድሽ ጣዕሚ ፈጢሩ ከም ዘሎን ብሓያሎ ሰማዕቲ ድማ ኣድናቖት ከም ዝረኸበን ተፈሊጡ እዚ ድምፂ ራድዮ ኤረና እዩ ዝኸበርኩም ሰማዕትና ኣፍሪቃ ብሰሙን እዚ ብዓወት ኣረጋይ ናይ ሎሚ ትሕዝቶና ዝዛዚሙሎ ዝመፅእ ሰሙን ብኻልእ ትሕዝቶ ይራኸበና ሰላም ቅነ